ዝዓደሮ ዘማስል። ብኣይ ዲኻ ደኒንካ ዋላስ ብተግባራትካ? ቅንዕ ደብል ተግባር ግዳ ዘይትውንን? ዋ፣ ንሱ እንታይ ክትብል ዘለኺ? እንታይ ኢና በዲልናዮ ንሕና? እንታይ ኢና ጌርናዮ? ኣቲ ባና ሓፍተይ ኣይትብከይ እባ። ኣቲ ራሄል ሕሰቢ እሞ ለመንቲ እኮ ኢልና። ንሕና ድኽነትና ጼርና፣ ሕሰምና ሒዝና ንኸይድ ሰባት ኣይኮናን ዲና? እሞ ምስ ግጉይ ሰብ ዶ ትጋገ ኢኻ? ባባ እኮ ናይ መጨረሽታ ግጉይ ሰብ እዩ። ማእኸላይ ሽማግለ ከ መሪጽኩም ዲኹም? ክቡር ቤት ፍርዲ፣ ሓንቲ ሕቶ ኣላትኒ። እሞ እዞም ሽማግለታት ኢሉ ቀሪብዎም ዘሎ ሰባት ይትረፍ ዶ ናይ ቀረባ ኣዝማድ፣ ናይ ርሑቕ ኣዝማድ እውን ኣይኮኑን። ካብ መንገዲ ዝሓፈሶም እዮም። እዞም ሰባት ኣምጺኦም ዘሎ ኸኣ ዘይንፈልጦም ጠሪሽና ቤተሰብና ዘይኮኑ ሽማግለ እዮም ኢሉ እዩ ኣምጺዎም ዘሎ። ሕሰቦ እሞ፣ ከመይ ኢላ ከ ሰብኣይ ክትሓስበካ? ኣነ ብወገነይ ቢዚ'የ ዶ ገለመለ እናበለት ትጠፍኣካ ሓቀይ እየ ዝብል። ኣታ ሳሳ ዓርከይ፣ ከም በዓል ሰማር ከነጠንሳ ዲኻ ደሊኻ? እስኩዛ፣ ዋ፣ ተሸብዕ፣ እንታይ እሞ? ኣንቱሞ ሓሳባት እኮ ናብ ግብሪ ተለወጥካዮ እዩ ተጨባጢ ነገር ዝኸውን ሄሉ ሓፍተይ። ቆልዑት ከ ከመይ ቀንዮም? ጽቡቕ። ምስ ዮናስ እኳ መዋእል እዩ ኮይኑ። ምሽ ዶ? ዮኑ ኸኣ ለይትን መዓልትን እንድዩ ስራሕ ኮይኑ። እወ ደዊሉለይ። እንታይ ኢሉኪ ማለት እዩ? ንሱ ደኣ ውሽጠይ ዘሎ እንታይ ይፈልጥ? ብዛዕባ እቲ ዓቢጡ ዘሎ ዝፈልጦ ነገር ዶ የብሉ? ሕጂ ተሃዊኸ እየ ገለ ምባል ኣይፍቀድን። ኣታ ዮናስ? ሓቂ እየ፣ ሻሂ ክንሰቲ ኢና። ኣቲ ኮይኑና ድዩ ርክብና ኦፊስ፣ ዘረባና ብዛዕባ ስራሕ ጥራሕ ድዩ ክኸውን? ኖ፣ ማለተይስ። ና፣ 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 ራሄላ፣ ማለተይስ ገለ ኣይትበሊ። ኣነ ብሓንሳብ ሻሂ ክሰቲ እደሊ ኣለኹ። ሻሂ ምግባር ድዩ ዓቢኪ? እዋይ፣ ሕራይ በል ደሓን እምበር፣ ኣነስ ክኸይድ ምደለኹ ነይረ። ኣነ ኸኣ ኮፍ ኢልና ክነዕልል፣ ሻሂ እንዳሰተና ከኣ ነዕልል ደልየ ኣለኹ። ናይ ሻሂ ግብዣይ ብሓጎስ ክትቅበልዮ እየ ዝደሊ። ሕራይ በል። ኦኬ፣ ርኢኺ? ሕራይ ዝብል ቃል ኣብ ኩሉ ኣካላትካ እዩ ባህታን ሓጎስን ዝርእ ዘብለልካ። ኖ እካ። ኖ ደኣ ኖ እንድዩ ራሄላ። ካብ ኖ ዝርከብ ጽቡቕ ነገር እኮ የለን። ኖ ማለት እኮ ሪጀክት እዩ፣ ምንጻግ። ምንጻግ ከኣ ኣየሰማምዓካን እዩ፣ ኣየረዳድኣካን እዩ። ኣይመስለክን? እሞ ንዝኾነ ነገርሲ ሕራይ ክትብል ኣለካ ማለት ድዩ? ኖ፣ ኖ፣ ከምኡ ማለተይ ዘይኮነስ። ርኢኻ? ንስኻ ከማን ኖ ኢልካ። ኣላ ራሄላ። ኖ ክበሃል የብሉን እንዳበልኩ ኖ ኣቢልክኒ ምሽ? ኣነ ኖን የስን ነናቱ ቦታ ዘለዎ ኮይኑ እዩ ዝስምዓኒ። ኣኣብ ቦትኡ ከኣ ከከም ኣገዳስነቱ ትጥቀመሉ። ንዝኣመንካሉን ዘይኣመንካሉን ነገር እንድሕር ሕራይ ሕራይ ትብል ኮንካ ግን ጸገም ኣለዎ። ዘይትኣምነሉ ነገር ደኣ እሞ? እወ፣ ንኹሉ ነገራት ትኣምነሉ ማለት ኣይኮነን። ኣብ ገሊኡ ነገራት ከኣ ኖ ክትብል ትግደድ ኢኻ። ራሄላ፣ ምርታዕ እኳ ዝረታዕክና ይመስለካ፣ ኦኬ? ግን እዛ ዕላል ሻሂ እንዳሰተና ክንቅጽላ ኢና። ውይ፣ ኣቲ ሄርሜላ ክንደይ ትጭክኒ። ክንደይ ትጭክኒ። ኣብ ልዕሌኺ ከሎ ሃዲ ተፈጺሙ። ሓልዮት ተኻይዱ። ዋ፣ እሞ እቲ ዝገበሮስ ነዚ ክፈድዮ? ኩሎም ሓደ ጨነውቲ። ንስኺ እዝን እንትን ከይበልኪ ንዓኺ ዘዋጽኣኪ ጥራይ ፈጽሚ። ዝኾነ ሰብ ቅድሚ ነብሱን ቅድሚ ጾሙን ዝሰርዖ ነገር የብሉን። እስኺ ኸኣ ንዓኺ ዝሓይሽ ነገር ኣቐድሚ። ኣይ ንስኽስ። እዋይ ንስኽስ ኣይትበሊ። ኣነ እየ እዋይ ንስኽስ ክብለኪ ዝግበኣኒ። ኣብ ልዕሌኺ ጭካነ ተኻይዱ ከሎስ እስኺ ሓልዮት ተርእይሉ ምኽንያትስ እንታይ እዩ? ሰብ ከኣ ስለ ዝሰትሮ እዩ እምበር ነናቱ ምስጢር እኮ ኣለዎ። ዕብጥ ኣቢልዎ ስለ ዝኸይድ ግን ምስ ማንም ኣየስተንፍሶን እዩ። እሞ እንዳሓመምካ፣ እንዳተሳቐኻ፣ ምስ ውሽጥኻ እንዳተባኣስካ ከይቀሰንካ ክትነብር ማለት እኮ እዩ። ኣይምሰልኪ፣ ንግዜኡ እዩ እምበር ይልመድ እዩ። ከመይ ኢሉ እዩ እሞ ክልመድ? እዚ እኮ ካባኻ ርሒቑ ወይ ተኸዊሉ ዝነብር ኣይኮነን። ክርሳዕ ዝኽእል ኣይኮነን። ክርሳዕ ዘይክእል ተኾይኑ ኸኣ ክልመድ ኣይክእልን። መሊሱ እኳ ደኣ ደግሰካ። ኣንቲ ዘይልመድ ነገር የለን እብለኪ ኣለኹ። ይትረፍ ዶ እዚ ናትክሲ? ኣብ ሓዳረን ከለዋ ካብ ካልእ ጠኒሰን ከለዋ ከማን ናትካ እዩ እንዳበላ ዝነብራ ኣለዋ። ንስኺ ግዳ ቅድሚ ምስኡ ምፍላጥኪ ዝፈጸምክዮ። ስኽፍ ኣይበልኪ። ንዒ መቸም ክልተ ቢራ ኣምጽልና። ኖ፣ ኖ፣ ሻሂ ንስተ ኢልካ እንዲኻ ኣምጺኻኒ። ከምቲ ልሙድ ሻሂ ንስተ ስለ ዝበሃል እዩ እምበር፣ ዝደለኽዮ ደስ ዝበለኪ ክትመርጺ ትኽእሊ ኢኺ። ወሸለ? ደይ መን ሽምኪ? ኖ፣ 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 ይጻወተካ እየ ዘለኹ። ደሓን ኣነ ኮካ ክሰቲ እየ። ዋ፣ ስተይ እምበር። ደሓን ኮካ ክሰቲ። ዋ፣ ስተይ እምበር እንታይ ጸገም ኣሎ? መስተ ደኣ ጸገም ኣለዎ እምበር፣ እንታይ ከ ጽቡቕ ነገር ኣለዎ? ከይበዝሐ ማለት እየ። ዝኾነ ነገር እኮ ካብ ልክዑ እንተሓለፈ እዩ እምበር ብመጠኑ ጉድኣት የብሉን። ከምኡ ክኸውን ይኽእል እንድዩ። ኣነ ግን ክሳብ ሕጂ መስተ ዝበሃል ኣይጠዓምኩን። ብድሕሪ ሕጂ እውን ኣብዛ ኣፈይ ልኽፍ ከብል ኣይደልን እየ። ሕራይ በሊ፣ ከም ፍቓድኪ ይኹን ራሄላ። ዘረባ ኣይትሰምዕን ዲኺ ዋላስ ምዝራብ ከቋርጾ? ሄሩ፣ ኩሉ ትገብሮ ነገር ካብ ውሽጥኻ ክትኣምነሉን ክትቅበሎን ኣለካ። በቃ እሞ ሰማራ ሓፍተይ ሶሪ። ኣነ ዝሓገዝኩኺ መሲሉኒ እምበር ካልእ ኣይኮነን። ምናልባት ንዓይ ከም ሓንቲ ጨካንን ሕማቕ ትመክርን ሓሲብኪ ንነብስኺ ምስ ቅኑዓት እንድሕር ደኣ ትጽብጽብያ ሃሊኺ፣ ንስኺ ዘይኮንክስ ኣነ እየ ግግይቲ። ሕጂ ግን ኣኽለና በቃ። ስለምንታይ ኣኽለና? ኣብ ሓደ ኣርእስቲ ክንድዚ ምዝራብ ኣየድልን። ኣብ ዝኾነ ኣርእስቲ ዘይምርድዳእ እንተ ደኣ ሃልዩ፣ እቲ ጌጋ ካብቲ ሰብኣይ ዘይኮነስ ካብቲ ነጋራይ ክኸውን ኣለዎ። ከመይ ማለት? ምኽንያቱሲ ዝንገርን ዘይንገርን ፈላልዩ ይፈልጥን እዩ ማለት እኮ እዩ። ስለዚስ ኣይትሓዝለይ። ንስኺ እኮ ንዓይ ዝሓይሽ ኢልኪ ኢኺ ነጊርክኒ። እሞ ብኸምኡ ዘይምርዳእ እኮ እዩ ዝገርመኒ ዘሎ። ኣቲ ሄሩ ሓፍተይ፣ ኣነ ጸቢቐ ተረዲኤኪ እየ። ክትግብሮ ጥራይ ጸጊሙኒ ዘሎ። እሞ ከየተግበርክዮ ስቕ ዘይትብሊ፣ ግዴታ እኮ ኣይኮነን። ኮሪኺ ኣለኺ ሓቀይ? ኖ፣ ኖ፣ እንታይ ዘኾሪ ኣለኒ? ተሓጒሰ እምበር ኣለኹ። ብምንታይ ደኣ እሞ ተሓጒስኪ? ሓቀኛ ብምዃንኩ ጓለይ። ኣቲ ሄሩ ሽኮር፣ ንስኽስ እባ ኣይተኾርይኒ። ሓንቲ ምስጢረይ ፈሊጣ ተማኽርንን ትሕግዘንን እኮ ንስኺ ጥራይ ኢኺ ዘለኽኒ። ሄሎ። ሃሎ። ከመይ ሓዲርኪ? እመስገን ኣምላኽ። ንስኺኸ? ጽቡቕ። እሞ ጽቡቕ እንተሓዲርክሲ ጽቡቕ ትሓስቢ ትኾኒ እምበር። ኣነ ደኣ ኩሉ ሻዕ ጽቡቕ ምስ ሓሰብኩ፣ ኣይናይ መዓልቲኸ ሕማቕ ሓሲበ እፈልጥ? ደሓን ንሱስ ብሕጂ ደኣ ጽቡቕ የሕስብኪ እምበር። ክብራ፣ ዘይትገድፍኒ እንታይ እየ ገይረኪ? ንስኺ እምበር ግደፊ፣ ናብራኺ ትበትኒ። ብትን ይበል። ኣይ፣ ብትን ይበል? እወ፣ ካብዚ እምነትን ክብረትን ዘይብሉ ናብራ እዚ ብትን እንተበለ ሓይሽ። በሊ ደሓን፣ ምስ ምብታን ተሓዳር መንኩም ከም ድብተን ክንርኢ ኢና። ግደፍኒ፣ ግደፍኒ፣ በቃ ግደፍኒ፣ ካልእ ከይተዛርብኒ። ተዛረቢ። ንስኺ ዘይትዛረብዮ ዶ እንታይ ኣሎ እዩ? ለውላው። ዕጽው የብልኪ። ዓጺኽያ እምበር። ደፋር። እዋይ። ኣይ ምስ እሾኽ ጎነቕ እንዲ ደኣ ተጸጊዑ ዘሎ ዝሓወይ። ደረቐኛ። ራሄላ ሽኮር፣ ኣነ ኣባኺ ዘለኒ እዚ እንታይ ዝበሃል ኣዝዩ ኣዝዩ መዘና ከም ዘይብሉ ትፈልጢ ኢኺ ምሽ? እንታይ? ዋእ፣ እንታይ ደኣ ኮንኪ ትስንብዲ? ኖ፣ ኣይሰንበድኩን። ሰንቢድኪ እምበር፣ ምስንባድ ጥራሕ እዩ ደኣኸ። ምስታ እንታይ ትብል ቃላትክስ ልብኺ እኮ እያ ምስኣ ምሉቕ ክትብል ደልያ። ኣታ ዮናስ፣ ልበይ ደኣ እንተኾይና ክትወጽእ ክትደሊ። ንዓኻ እዩ ዝሰንበድኩ መሲልካ እምበር፣ ንዓይስ ኣይተፈለጠንን። ኣቲ ራሄላ፣ ሓቀኛ ዶ ኣይነበርክን? እሞ እንታይ ደኣ ኮንኪ? ኣታ ዮናስ፣ ዋእ። ደሓን በሊ ንግደፎ። ኣነ ባኺ ዘለኒ ኣድናቖት እየ ክገልጸልኪ ደልየ። ኣይ፣ ኣታ ዮናስ፣ ወሪድኒ። ኣነ ደኣ እንታይ ዝድነቕ ኣለኒ? ርኢኺ? ዋላ እዚ ባህላኺ እኮ እዩ ዝድነቕ። ብኸመይ? ምኽንያቱሲ ንስኺ ለባም፣ ንፍዕቲ፣ ጽብቕቲ፣ ግን ከኣ ትሕትቲ። የቐንየለይ በል። እዚ ኩሉስ ንዓይ? ይውሕደልኪ ከይህሉ እየ ከማን ዝስከፍ ዘለኹ። እዋይ፣ በዚሑኒ እምበር፣ ብጣዕሚ በዚሑኒ። ምጽዋሩ ከማን ስኢነ። ይላገጽ ኣይኮንኩን ዘለኹ። እቲ ራሄላ ሽኮር፣ ሰሚዕኪ ኣለኺ? ምስዚ ናትኪ ልቦናን ትሕትናን ከማን ሓንቲ ኣዝያ ባህ ትብለኒ ኣበሃህላ እያ ተዘኻኽረኒ። እንታይ ትብል ኣበሃህላ? እንታይ መስልኪ ራሄላ ሽኮር? ንዓኺ ብግቡእ ብልክዕ እያ ትገልጸኪ። ሕራይ በል እስከ ንገረኒ። ካብ ፍረ ዘይብሉ ገረብሲ ፍረ ዘለዎ ገረብ ዝያዳ እዩ ዘጥጥ። እይ፣ ሰሚዕክያ ትፈልጢ እዚኣ? ራሄላ ሽኮር፣ ብዘይ መጠን ዓቢ መልእኽትን ትርጉምን ዘለዋ ኣበሃህላ እያ። ብኸመይ እስከ ረድኣኒ? እዚኣስ ዝያዳ ንዓኺ ስለ ትምልከት ክተስተማቕርያ ደኣ ደሊኺ እምበር፣ እንታይ ምዃና ትርጉማስ ንምፍላጥ ኣትጽገሚ ይመስለኒ። ኖ፣ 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 ናይ ብልበይ እያ። ሕራይ በሊ፣ ኣነ እውን ደስ እንዳበለኒ እየ ክገልጸልኪ። ምኽንያቱሲ ኣነ ብዛዕባኺ ክዛረብ ኣዝዩ ባህ ስለ ዝብለኒ። ከመይ ይመስለኪ ራሄላ? እታ ፍረ ዘለዋ ኦም ብትሕዝቶ ዝሃብተመትን ዝዘቐበትን ስለ ዝኾነት፣ እቲ ተሸኪማቶ ዘላ ጾር ስለ ዝኸብዳ ንታሕቲ ትደንን ትዘጥጥ። እታ ዋላ ሓንቲ ፋይዳን ቁም ነገርን ዘይብላ ኦም ከኣ ንላዕሊ ስቕ ኢላ እያ ትውንጨፍ። ኣየናስ፣ እዚኣ ደኣ ንዓኺ ትምልከት እያ ኢልካኒ እምበር፣ ዓቢ መልእኽቲ ዘለዋ ኣበሃህላ እያ። ሰምሃር፣ ኣነ እኮ ንዓኺ ዓቢ ፍታሕ እዩ ዝበልክዎ ሓሳብ እየ ኣቕሪበልኪ። እምበር ግድን ዘይተግበርክዮ ዘብል የብለይን። ምኽንያቱስ ልዕሊ ዋና ዋና ክኸውን ስለ ዘይክእል። እንተ ምትግባሩን ዘይምትግባሩን ግን ንዓኺ እዩ ዝምልከት። ቀስ ኢልኪ ኣጸቢቕኪ ሕሰብሉ። ብብዙሕ ነገራት ጠምትዮ። ሽዑ እቲ ይሕሸኒ እዩ ዝበልክዮ ትውስኒ። ራሄል ሽኮር፣ ሕጂ ከይሓባባእኪ ሓቂ ተዛረቢ እስኪ። ብዛዕባ ምንታይ? ኣንቶይ፣ ኣባኺ ዘለኒ እንታይ እዩ መዘና የብሉን ምስ በልኩኺ ዘሰንበደኪ ምኽንያት? ዋእ፣ ኣታ ኣነ ኣይሰንበድኩን። ከማን፣ ዋእ፣ እንታይ ኮንኪ ኢኺ? ኣንጻር እቲ ክንእዶ ከድንቖ ዝጸናሕኩ ሓቀኛ ባህርያትኪ እባ ኣይትኸይዲ? እሞ እንታይ ኮይነ ሰንቢደ ከይከውን ኢኻ? ሕጂ ጽብቕቲ ሕቶ ኣምጺኺ። ኣባኺ ዘለኒ ፍቕሪ ኣዝዩ ኣዝዩ መዘና የብሉን ዝብለኪ ድዩ መሲልኪ? እዋእ፣ ኣታ ዮናስ! ኢሂ፣ ሓቂ ተዛረቢ። ከመይ ገይሩ እሞ ከምኡ ክመስለኒ? እንታይ ኮይኑ ዘይመስለኪ? ኣነስ ኣይመሰለትንን። ሄሎ። ሄሎ ራሄላ። ደሓን ዶ? ደሓን። ከመይ እሞ? ጽቡቕ። ኣበይ ደኣ ኣለኺ? ኣብ ሓደ ቦታ ኣለኹ። ኣበይ ሓደ ቦታ? ኣታ ሮቢ። ዋእ! ምሽ ትማሊ ምሸት ንራኸብ ተባሂልና ኔርና? ከመይ ጌርኪ ክልተ ፕሮግራም ትሕዚ? ኖ፣ ዘይሓሰብክዎ ኣብ መደበይ ዘይነበረ ስለ ዝኾነ እኳ እዩ። እሞ ሓሲብኪ መደብ ደይትኸዲ? ራሄል፣ ስለምንታይ ሰንፈላል ትገብርኒ ንዓይ? ሶሪ ሮቢ ሽኮር። ኦኬ፣ ኣበይ ኣለኺ ሕጂ ክመጸኪ? ኣታ እንታይ ኢኻ ዘይትርድኣኒ ወደይ? ቧእ! ኣብ ዘይንገር ቦታ ዲኺ ደለኺ? ኣታ ኣይኮነን፣ ምስ ሰባት ስለ ዘለኹ እየ። ምስ መን ሰባት? ኣታ ሮቢ እንታይ ኮንካ ኢኻ? ፈጺምኪ፣ ፈጺምኪ እኮ ኢኺ ንዓይ ክብሪ ዘይትብኒ ደለኺ። ሮቢ ሓወይ፣ ኣነ ካባኻ ንላዕሊ ዘኽብሮ ሰብ የብለይን። ኣየ ንስኺ። እሂ፣ ኣይትኣምነንን ኢኻ? ልዕሊ ቃላት ግብሪ እዩ ዝእምን፣ ሕራይ? እሞ ኣነ ዘእምን ግብሪ የብለይን? በጃኺ ኢለኪ፣ ናይ ካልእ ግዜ እሞ ንግደፎ፣ ናይ ሕጂ ንግበር። ዘለኽዮ ቦታን ምስ መን ከም ዘለኽን ክትነግርኒ ኣይከኣልክን። ስለዚሲ ኣየናይ እቲ ዘእምን ግብሪ? ደሓን ሮቢ፣ ሕጂ ሓሪቕካ ከለኻ ብዙሕ ክዛረብ ኣይደልን እየ። ጽባሕ ንራኸብ። ኦፋ። ኣታ በጃኻ እንዶ። ሕራይ በቃ ሕራይ። ዝበልኪ ኢልኪ ካብ ሕራይ ከም ዘይሓልፍ ስለ ዝፈለጥኪ እንዲኺ? ሕራይ በቃ። ቴንክ ዩ ሮቢ ሽኮር። I love you። ፈትወካ እየ ሕራይ። በቃ በቃ ቻው ሕራይ። ቻው ቻው። ቻው በቃ ቻው። ዋእ እንታይ ደኣ I love you ኢለካ ስቕ ኢልካ? I love you። እዚ ደኣ እሞ ርዱእ እንድዩ። እንታይ ድዩ ዓቕልና ደጽበልና ደሎ? ቻው ጥራይ ቻው። ሄሎ። መርሓባ ዮና ዓርከይ። ደሓን ዶ? ጽቡቕ። እንታይ ደኣ ህልም? ህዋእ። ኣነ ዶ ንስኻ? እንድዒ፣ መና እዩ? እዚ ደኣ እንታይ ሕቶ ደሊኻሉ? ንስኻ? ምዃን ኣነ እውን ጠፊኤ ሓቅኻ። በየን በየን ደኣ? ቁሩብ ኣርሕቕ ኣቢለ ኣለኹ። እዋእ፣ ጌሽካ? ኖ፣ ምጋሽሲ ኣይገሽኩን። እሞ ኣብዚ ከተማ እንድሕር ሃሊኻ ደኣ ኣየናይ ርሑቕ ቦታ ሃሊ? እሞ ድማ ንበዓል መኪና። ኖ፣ ቁሩብ ግዜ ውስድ ዘብል ስራሕ እዩ ዘለኹ ማለት እየ። እሞ እንታይ ዮናስ ዓርከይ፣ ኣርሒቐ ኣለኹ ስራሕ እዩ ዘለኹ እኮ በበይኑ። ዋላ እቲ ዘለኹ ቦታሲ ቁሩብ ርሕቕ ኢሉ እዩ። ማለትሲ ኣብ ማእከል ከተማ ኣይኮንኩን ማለት እየ። ሕራይ በል ዝዓርከይ። እሞ ስራሕ ምስ ወዳእካ ከ ክንራኸብ ዲና ዋላ እንታይ? እንዳ ወልደሓን። ሕጂ ዘለኻዮ ግን ዘይንገር እዩ ሓቀይ? ኣታ ሰለ ተኾንካ ኢኻ እታ። ደሓን በል ደሓን ንደዋወል። ሕራይ ቻው። ከመይ ኣላ? ደሓን ድዩ? ደሓን ድዩ? ሳይክል ክትፃወት ፀኒሕኩም? ከዓ ጥራውዝትኩም ረኣዩ፣ ሕራይ? ኪዱ ንፉዓት። ጥራውዝትኩም ረኣዩ፣ ሕራይ? ከምኡ ከም ዝገብር ደኣ ፍሉጥ እንድዩ ነይሩ ጆሲ። እቲ ዳኛ ኸኣ እምበር ከም ገለ ዓይነት ሰብ በቃ ዘይርዳእካ። ዋይ። እሞ ሕጂ ደኣ እንታይ ኢኻ ትገብሮ? I don't know። ገለስ ክትገብር ኣለካ። ኣዜብ ሓፍተይ እኮ ነጊረ እየ። እንታይ ኢላ ኢላ? ተሓጒሳ፣ ሳዳ ብጣዕሚ ተሓጒሳ በቃ። ኩሉ ነገር ባዕለይ ኣለኹ፣ ጥራሕ ኣቀላጥፎ ትብል ኣላ። ኣበይ እሞ እዚኦም ዕንቅፋት ኮይኖምና እምበር ንሳ ደኣ ሓቃ። ብዝኾነ መንገዲ ጆሴ በቃ ቅልጥፍ ኢላ ክትውዳእ ኣለዋ እዛ ጉዳይ። እሞ ካብ ቤት ፍርዲ ወጻኢ ካልእ ኣማራጺ ዘየሎ ከኣ ኮይኑ ቴራ? ገለ ግበር ኣታ ጆሴ፣ ሎሚ እኮ ካብ ዘረባ ንላዕሊ ኢድ እዩ ዝሰርሕ። ንስኻ ከኣ በቃ ጽቡቅ ጌርካ ተንቀሳቐስ። መቸም ነቲ ዳኛ ዝፈልጦ ሰብ ደልየ ኣለኹ። ጆሴ፣ ሕጂ እኮ እሞ ንዓኻ ካብቲ ዳኛ ንላዕሊ እቲ ማእከላይ ሽማግለ እዩ ዘገድሰካ። ምኽንያቱ ንሱ ዝደገፎ እዩ ዝዕወት። ንሱ እኮ እሞ ገና መን ምዃኑ ኣይተፈልጠን። ኣይኮነን ማእከላይ ዳኛ፣ እቶም ኣነ ሽማግለ ዝብሎም እውን ጨኒቐኒ እዩ ዘሎ። ደሓን፣ ብዙሕ እሞ ኣይትጨነቕ። እንድሕር ተጨኒቕካ እሞኒ ኩሉ ነገርካ ክድፈነካ እዩ። ቀስ ኢልካ ሓሲብካ ዘዋጻካ ግበር ሓራይ። መቸም ክንሪኦ ኢና ደሓን። ስምነት ይተሓተኪ። ሳክት ኣብ መንገዲ ዝኣራረዮም ሰባት ሽማግለ ገይርዎም ዶ ኢልክኒ ሓቂ? እወ፣ ኣይንፈልጦም ኣይንጥይቖም። ዋእ፣ ፈጺምኪ ትፈልጥዮምን? ወይ ዛሄልስ፣ ንፈልጦም ኔርና እንተንኸውን ደኣ እሞ እንታይ ኮይኑ ኢለ እሞ ኣይንፈልጦም ኣይንጥይቖም ዝብል ዘለኹ? ወይ ኣነ ኣቲ እዚስ ጉዳመኛ እዩ። ጉዳመኛ፣ ጉዳመኛ ኣበረኛ እምበር። ስምዓ እንዶ ክሓተካ። ትሰምዒ ኣለኺ ዶ ቲቲ? እወ፣ ሰምዓኪ ኣለኹ። ሰምዓኪ ኣለኹ ኤልሲ ማዕረይ። ዮናስን ሰሎሞንን እዮም ቀንዲ ኣዕሩኽቱ። ኣንቲ ካብኦም ፍልይ ዝበለ ኮይኑ እምበር። ንሶም እወ። እቲ ናይ ምፍላይን ደይ ምፍላይን መጽንሓልና። ግን ንሶም እንድዮም ኣዕሩኽቱ። እሱ ደኣ እሞ ፍሉጥ እንድዩ። ንሳቶም እሞ ቀንዲ ኣዕሩኽቱ። ዋእ። እሞ እንተኾይኑ ደኣ ንዓኣቶም ሽማግለ ኢሉ ዘየቕረቦ? ንሳቶም ደኣ እሞ እንተ ኤልሱ። እሂ፣ እንታይ ንሳቶም ደኣ እሞ እንተ ኤልሱ? ንኹሉ ሕማቕ ተግባራቱን ኣካይድኡን እናተቓወሞስ ከመይ ኢሎም ከ ሕራይ ክብልዎ? እምበር ክሓትዎም ነይሩ። ንሱ ክሓቶም ኣይክእልን እዩ፣ ንሶም እውን ሕራይ ክብልዎ ኣይክእሉን እዮም። ኢሂ ሄሉ። ዋእ፣ ኣነ እውን ከም ናታ ኣረኣእያ ኣይደልን። ኣነስ በላ ካብ ናትክን ፍልይ ዝበለ ሓሳብ እዩ ዘለኒ። ዋእ። እወ። ሕራይ በሊ እስከ እንታይ እዩ እቲ ፍሉይ ሓሳብ? እቶም ሓወቦታትካ ገለ ኸኒ? እወ። ንሶም ደኣ ኩሎም እንድዮም ተወዳዲቦም ዘለዉ። እዋእ። ንገሊኦም ኣፍትዎም። ኣንቲ እዚኦም ኩሎም ጠረው ንጠረው እዮም። ወላ ሓንቲ ዝርድኣካ የለን። ካብ ኩሉ ናይ ቢንያም ሓው እዩ ከፊኡኒ ዘሎ። ኣንታ ጆሲ፣ ሕማቕ ኣማኺርክኒ ደኣ ከይትብለኒ እምበር፣ ነዞም ኣብዚ ዘለዉ እንዶ ከም ገለ ጌርካ ኣባእሶም። ኣባእሶም፣ ፋሕ ብትን እትወሎም። እምበር እዚኦም ደኣ ነንሓድሕዶም እናተመኻኸሩን እናተሰማምዑን እንታይ ኢሎም ክገብሩልካ? ብትንትን ምእታው ኣይፈውሶም። እምባእ። እወ ኣታ ጆሲየ፣ እዚ ደኣ እሞ ንዝኾነ ክትዕወተሉ ዝደለኻ ነገር ትጥቀመሉ ሲስተም እኮ እዩ። ከመይ ገይሩ ይጠፍኣካ? ጥራሕ ንስኻ ሕጂ ኣናቑቶም፣ ፋሕ ብትን ከም ዝብሉ ግበሮም። ብድሕሪኡ ብዛዕባኻ ኣይሓስቡን እዮም። ዓቢ ሜላ እዩ። ዓብን ኣዕዋትን ሜላ እዩ ክትፈልጥ። እስከ ደሓን በሊ። ስምዓ እንዶ ክነግረካ። ንናትካ ምሽ ምስ ናትካ ኮንካ ኢኻ ትሓምዮ? እወ፣ ጽቡቕ ኣለኺ። ምስ ናትካ ኮንካ ተልዕሎ። እወ እሞ፣ እዞም ሰባት እዚኦም ቀዳማይ ነገር ሽማግለታት ኩኑ ኢለዎም ብምንም ተኣምር ክኣብይዎ ኣይክእሉን እንድዮም። ዋእ፣ ይኣብይዎ እምበር፣ እንታይ ኮይኖም ዘይኣብይዎ? ነቲ ዝካትዕሉን ዝካሰስሉን ዘለዉ ጉዳይ ስለ ዘይኣምንሉ ይኣብይዎ እምበር። እሞ ከኣ ናይ ቲቲ ጉዳይ ከመይ ገይሮም ሕራይ ኢሎም ሽማግለታት ክኾኑ? እንታይ ጸገም ኣለዎ? ይኾንሉን ፈረቓን እምበር። ከመይ ኢሎም እሞ ኣቲ ኤልሱ? ኣቲ እምበር ዶ ትሓስባ ኢኽን ንስኻትክን? ቁሩብ ተይ እባ ርእስኽን ኣስርሕኦ። እትረፍ ዶ ባዕሉ ሽማግለታት ኩኑለይ ኢልዎምሲ፣ ባዕሎም ከማን ሽማግለታት ክኾንሉ ክሓስቡ ነይርዎም እምበር። ዋእ! ኣቲ ከመይ ከመይ ኢኺ ትብሊ ዘለኺ ጓለይ? ሄለን፣ ካብ ክኮርፍኒ ትደልዪ ክትርድእኒ ዘይትፍትኒ? እዋ፣ ሕራይ በሊ እስከ ቀጽሊ፣ ሕራይ ክንሰምዐኪ። ምስማዕ ጥራሕ ዘይኮነስ ተረድእኒ፣ ሕራይ። ሕራይ በሊ ቀጽሊ። እዞም ሰባት እዚኦም መኺሮም፣ ምዒዶም፣ ረብሪቦም ዶ ትብላ የለኽን? እወ፣ ዝከኣሎም ጽዒሮም እዮም። ጽቡቕ። ቀዳማይ ነገር፣ ፈጺሞም ክርብርቡ ይግብኦም እዩ። ምኽንያቱ ቀንዲ ዓርኮም እዩ። ልዕሊኦም ከስምዖን ክገንሖን ዝኽእል ወላ ሓደ ሰብ የለን። ዓርክኻ ዶ ኣይኮነን ዘስምዓካን ዝመኽረካን? ካልኣይ ነገር ከኣስ፣ ባዕሎም እኳ ዝወከሎም ኣካል ዘየለ ክመኽርዎን ክምዕድዎን ወሪሖምሲ፣ ኣብ ቤት ፍርዲ ዝበጽሐ ጉዳይ ሽማግለታት ምዃን ክኣብይዎ ዘይመስል እዩ። እወ፣ ጽቡቕ እንዲኺ ዘለኺ። ንሕና ንብል ዘለና እኮ። ደሓን ደሓን ሄለና ሓፍተይ፣ ኣይትኹለፍኒ፣ ተረዲኤኪ ኣለኹ። ናቱ ሽማግለታት ኮይኖምስ ከመይ ገይሮም ምስ ቲቲ ክማጎቱ ዲኺ ትብሊ ደሊኺ? እወ። ናይ ሓደ ወገን ሽማግለ ግድን ድዩ ኣንጻር እቲ ሓደ ወገን ኮይኑ ክካታዕ? ሽማግለ ማለት እኮ ናይ ሕልናን ሓቅን ሰብ ማለት እዩ። እቲ ሽማግለ ኩነኒ ኢልዎ ዘሎ ሰብ ጋገ ተደኣ ኣልዩ ከማን ትጋገ ኣለኻ ተኣረም ክብሎ ግድን እዩ። ሽማግለ እንድዩ ደሎ። የተዓረቕ እኳ እዩ ዘሎ። ነዚኦም እሞ መጸብቐሎም ከማን። ዝያዳ እኳ ደኣ ከዐርይዎ ምኸኣሉ። ሽማግለኻ ዝኸውን እኮ ኩሉ ነገርካ ዝፈልጥ ሰብ እዩ ክኸውን ዘለዎ። ሓቅኺ እኮ ኢኺ እቲ ኤልሱ ሓፍተይ፣ ሓቅኺ እኮ ኢኺ። ሓቀይን ፈረቓን እምበር፣ እንታይ ሓቅኺ ኢኺ ጥራሕ ደኣ? እሞ ንሱ ኣይደለዮም ይኸውን። ኣብይዎም ኣሎ ማለት እኮ እዩ። እምቧእ። ዋላ ንሱ ኣይድለዮም፣ ኣብቲ ቤት ፍርዲ ከይዶም ሽማግለታት ክንከውን ኢና፣ ጽቡቖምን ሕማቖምን ንፈልጥ ሰቦም ኢና ክብሉ ነይርዎም በሃሊት እየ ኣነ። ዋእ። ኣቲ ሓፍተይ ከምኡ ዝበሃል ደሎ እዩ? ስቕ ኢልኪ ዘይከውን ኣይትዛረቢ። ዋእ፣ ኣቲ ስቕ እንዶ በሊ፣ ዘይከውን ኣይዛረብን እየ ኣነ። ሜሪ ጓለይ፣ ነዛ ሰብ እዚኣ ከይትኸዲ ዶ ኢለኪ? ኣቲ ማማ፣ ምስ መን ደኣ ክኸይድ? ንሳ እንድያ መሓዛይ። እሞ መሓዛ ቀይሪ እኮ እየ ዝብለኪ ዘለኹ። ኣቲ ማማ፣ ስለምንታይ? ኣቲ ቆልዓ ዘይትሰምዕኒ፣ ክንደይ ግዜ ክነግረኪ እየ? ንዓይ ኩሉ ኣካይዳኣ ዘበለ ደስ ኣይብለንን እዩ። ኣነ ምስኣ ክትመሓዘው ኣይደልን እየ። ተውከተኛ ሓወይ ከኣ ደወለ። መን ህውከተኛ እዩ እዚ? እቲ ድምሱስ ሓወይ እምበር መን ደኣ? መን? ቢንያም? ኖ፣ ጸሃየ እምበር። ተቐበሎ እንዶ፣ ዝብለካ ከኣ ትሰምዖ። ኣንቲ እንታይ እሞ ዝስማዕ ክህልዎ ኢልክዮ ኢኺ እዚ? ዓጀብ! ክኢለ እየ ምስኡ ኢለ ዓጀውጀውጀውጀው ዝብል። ዝብሎን ዝገብሮን ዘይፈልጥ ሰብ ኣሎ እንዶ? ከምኣቶም እዩ ማለት እዩ። እዚ ይገድድ። ካብዞም ትብልዮም ዘለኺ ዝገደደ እዩ። ተወዲኣ ከማን። በዓል ፈልጥ። ጽልል ክብል እዩ ሕጂ። ብኽብረትኩም ጸኒሕኩም ደውሉ። እንታይ ዘቐብል ግብሪ ኣለካ ደኣ ኣታ ረሳሕ በዓለገ? ጆሲ ክስታይ ግበር። ንሕጂ እሞ ኣልዕላ፣ ደሓር ግን ሪጀክት ግበሮ ኢኻ። ነዞም ከምዚኦም ታዕባናት ሰባት ሪጀክት ምግባር እያ ተዋጸካ። ኣሎ። ኣንታ እንታይ ኾንካ ዘይተልዕለኒ? ስለ ዘልዓልኩኻ ዶ ኣይኮንኩን ትዛረብ ዘለኻ? ኣበይ ኣለኻ? ኣበይ ኣለኻ? ደልየካ ኣለኹ። እንታይ ደሊኻኒ? ደልየካ ኣለኹ እንድየ ዝብለካ ዘለኹ። ኣበይ ከም ዘለኻ ጥራሕ ንገረኒ። እሞ ሕጂ ዲኻ ትረኽበኒ ደሊኻ? ሕጂ እወ። ሕጂስ ኣይጥዕመንን እዩ። እንታይ ኣለካ? ብዓብን ኣገዳስን ጉዳይ እየ ደልየካ ዘለኹ። እሞ ሰዓት ኣይመረጽካን። ሕጂ ስራሕ ስለ ዘለኒ ኣይጥዕመንን ይብለካ ኣለኹ። ሓንሳብ እኳ እታ ዘረባ። እሞ መዓስ ደኣ? ናይ ምሸት። እሞ ሰዓት 4 ኣብታ ጥቓ እንዳ ግርማይ ዘላ ባር ንራኸብ። ሓራይ ሓራይ ቻው። ጆሴ እንታይ ኮይኑ? ባዕሉ ይፈልጥ። ኩሉ ነገር ብሓይሊ እዩ ደልዮ። ብዙሕ ሰብ እኮ ኣሎ ዓቢ ኢልካ ተኽብሮ ኣብዛ ርእስኻ ዝድይብ። ክብረት ፈጺሙ ዘይፍትወሉ። ክንደይ ድዮም ክብረት ዘይፈልጡ ዘለዉ? እዋእ፣ ኣቲ ሓፍተይ፣ እቲ በዓል ጉዳይ እኳ እዩ እከለን እከለን ሽማግለ ክኾኑኒ ኢሉ ዝሓሪ እምበረይ፣ ባዕልኻ እኮ ኣነ ሽማግለ ክኾነልካ እየ ኣይበሃልን እዩ። ደሓርከ ኣይደልየካን እየ እንተኢሉካ፣ ኣብ እኩብ ሰብ ክትሓፍር? እስከ ሕራይ፣ ኣብቲ መዓልቲ ቆጸራኹም ንቤት ፍርዲ ገጾም መጺኦም ይፈልጡ? ዋይ፣ ርእዮም ኣይፈልጥን እየ። ንዕማ፣ ንዕ፣ ንዕ ሜሪ ጓለይ። ሜሪ ጓለይ፣ ንስኺ እኮ ኢኺ ተስፋይ። መጻኢኺ እኮ እዩ መጻኢየ። ብኣኺ ክሕበን፣ ክኾርዕ፣ ክፍሳህ እኮ እየ ዝደሊ። እሞ ሕጅስ ብኣይ ክትኮርዒ እንዲኺ ትማማ? ምስዘን ከምዚኤን ስነ ስርዓት ዘይብለን ዘይምእዙዛት ቆልዑት እንተ ደኣ ኬድኪ፣ መገዲ ከስሕታኺ እየን። መንገዱ ዝሰሓተ ሰብ ከኣ ናብ ዝኸዶ ኣይፈልጥን እዩ። ስለዚ ስምዕኒ እዛ ጓለይ፣ በጃኺ ስምዕኒ። እንታይ ክገብሩ ክኸዱ? እዋእ፣ ጉዳይ እንዳ ዓርኮም ጉዳዮም ዶ ኣይኮነን? ክከታተሉ ኢሎም ይኸዱ። ዓቕሞም ዘፍቀዶ ከኣ ገብሩ። መን ነጊርዎም እዮም እሞ ክኸዱ? ቆጸራ ከም ዘለኩም ነጊርኩሞም ድዩ? ውይ፣ ሓቂ ሓይሽ፣ እቲ ጉዳይ ኣብ ቤት ፍርዲ ከም ዝበጽሐ ነጊረዮም እምበር፣ እዚ መዓልቲ ቆጸራና ኣይበልክዎምን። እንታይ ደኣ እሞ ትብሊ ኣለኺ? ንዕኦም ዝነገሮም የለን እምበር፣ ስቕ ኣይምበሉን። ኣታይ ክትከዋውሎም ኢኺ ክትብሊ ዘለኺ ጓለይ? ጉዳይና ኣብ ቤት ፍርዲ በጺሑ ኣሎ እንተ ኢላትዎም እኮ እኹል እዩ። ባዕሎም እዮም ክከታተሉ ነይርዎም። ዎ። እንታይ ትብሊ? እቲ ክገብርዎ ዝነበሮም ንሱ እዩ ንብለኪ ኣለና። ኣብ ዘይከውን ነገር ምክትዓል ምክልኻልን ጽቡቕ ኣይኮነን። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይበል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ።